ተኸተልትነ እዚ ብማሕበሪ ኣሕዋት ጋዜን ጨንፈር ኣዲስ ኣበባ እንዳተዳወለወ ዝቐርብ ፕሮግራም ና እዩ ክኸውን። ያው ከም ጀመርቲ መጠን ሓደ ሓደ ግድፍታት እኳ ክህልውና እዮም ዜሩ ዜሩ፣ እዚ ከም ትርድኡልና ተስፋ እንዳገበርና ንሎም መዓንቲ ብዛዕባ ኣይኩናተይ ሰላምን ሳዕቤናትን ብዝብል ሓደ ሓደ ነገር ክንመያጥ ክንፍትን ኢና። እስቲ ሕጂ ናብ ብፃይ ፅጋብ ክወስደኩም እየ። ኣብ ኣይኩናተይ ሰላምን ሳዕቤናትን ኣብ ባህሊ ጥዕናን ኢኮኖሚን ህዝቢ ትግራይ ትግኝ ዘለዎ ኣመልኪትካ ገለክት ለና እስኪ ክዕድመካ ብፃይ ፅጋብ ሕራይ ቀደለይ ብፃይ ተወልደ ከመይ ውዒልኩም ኣሕዋት ኣሓትን ኣይኩናት ኣይሰላምን ሳዕቤናቱ ኣብ ዝብል ርእሲ እዩ ናይ ሎም መዓልቲ ምይይጥ ና ዝኸውን ማለት እዩ። ኣይሰላም ኣይኩናት ብብዙሕ ነገራት እዩ ተሓሲብና ንኩሉ ንደቡብ ትግራይ ይኹን ንሰሜን ትግራይ ንኩሉ ናጋእዝያን ብመዳይ ቁጠባ ብመዳይ መንነት ከምኡ እውን ብጥዕናን ማሕበራዊ ጉዳያትን ብዙሕ ኪሳራታት ኣብፅሒድና እዩ ማለት እዩ። ፈለማ ካብቶም ብዙሓት መእለያ ዘይብሎም ኣብ ህዝብና ኣብ ህዝቢ ጋዚ ዝወረዱ ኪሳራታት እቲ ሓደ ብመዳይ ቁጠባ ዘምፀልና ሳዕቤን እዩ። ብመዳይ ቁጠባ ተሪእና ንሕና ጋዝያን ወነንቲ ወደብ ኢና ነርና። እዚ ወደብ ድማ ዝተፈላለየ ኣታውታትን ናይ ንግዲ ምንቅስቃሳትን ዝነበሮ ወደብ እዩ። ስለዚ ብመንፅር ኢኮኖሚ ተሪእና ኣብዚ ሕጂ እዋን ትግራይ ይኹን እቲ ብሰሜን ዘሎ ስግር መረብ ትግራይ ክልቲኡ ብመዳ ኢኮኖሚ ተሪእናዮ ውሻጠ ይኮን ዘሎ ምክንያቱ እዚ ናይ ኢትዮጵያ ናይ ቁጠባ ስሕበት እኳ እንተሪእና ናይ ኢትዮጵያ ናይ ቁጠባ ስሕበት ሕጂ ናብ ኣዲስ ኣበባ ይኸዱ ማለት እዩ። ወደብ ሕጂ ትጥቀም ኢትዮጵያ ብጅቡቲ ኣቢላ ትጥቀም ምስዙ ተታሒዙ እቲ ዝዓቢ በዚ ዘሎ ብወደብ ጅቡቲ ዘሎ ከተማታት ክሻዕ ኣዲስ ኣበባ እዩ ማለት እዩ። ስለዚ ናይ ትግራይ ከተማታት ንንበዓል ኣላመጣ፣ መቐለ፣ ውቕሮ፣ ማይጨው፣ ዓዲግራት፣ ዘላመሳ፣ ዓድዋ፣ ኣክሱም፣ ኩለን ዓዲ ቀይሕ፣ ኣስመራ፣ መንደፈራ ኣብ ምንታይ ብርኪ ዕብየት ከም ዘለዋ ንሪአን ኣለና ማለት እዩ። ብጣዕሚ ተደኺመን ሓደ ዓደን ቀደም ካብ ዝነበራሉ ብርኪ ዕብየት እኳ ብብዙሕ መዳይ ቀኒሰን እቲ ህዝቢ እኳ ተሪናሲ እቲ ህዝቢ ንኣብነት ኣብ ከባቢ ዛላንበሳ ዝነብር ዝነበረ ኣብቲ ዶባት ዝነብር ዝነበረ ህዝቢ ማእለያ የብሉ። ብኡ መጠን ድማ እቲ ናይ ንግዲ ምንቅስቃስ ይግበር ነይሩ። ስለዚ እዚ ኩሉ ተቐይሩ ግን ምረጋዚ ውሻጠ ብቁጠባ ኣዝዩ ዝተሃሰየ ኮይኑ ብዜካ እተን ኣብ ሰመናታት ህንፃ ዓበይቲ ፋብሪካታት ናይ ኢፈርት ወይ ከዓ ትእምት ካሊእ ትካል ናብ ትግራይ ከይሰሓብ ካሊእ ኢንቨስትመንት ናብ ትግራይ ከይኸይድ ምኽንያት ኮይኑ እቲ ኩናት ማለት እዩ። ሓደ በዓል ሃፍቲ ካብ ህንድ ወይ ከዓ ካብ ቻይና ወይ ድማ ካብ እስራኤል ተመፅኡ ኣብ ዛላንበሳ ትካል ክፍተ ይኽእል መፍርድዋል። ምክንያቱ ናይ ጦርነት ሃዋህው ስለ ዘሎ ኣብቲ ከባቢ ትካል ተኸፊቱ ኣብቲ ከባቢ ዝተፈላለዩ ክሳራታት ዝበፅሖ። ስለዚ ኣብ ዛላንበሳ ካብ ዝሰርሖ ትካሉ ናብ ቁጠባ ስሕበት ዘለዎ ናብ ኣዲስ ኣበባ
ናብዙ የአዲስ አበባ ዘሎም ናይ ኦሮሚያ ካብታት መልስ ካልዝኸፍትና እዚ ኩናት ካብ ዝጅመር ብመዳይ ቁጠባ ማዕለያ ዘይብሎም ክሳራታት በፂሖምና እዮም። ካሊእ መንነት እዩ እቲ ኩናት ኩናት ጥራሕ ኣይኮነን ህወትና ጥራሕ ኣይኮና ንተኺና ብመዳይ ባህልና ኮላይ ብዙሕ ኪሳራታት በፂሑና እዩ። ንኣብነት ካብቶም ኪሳራታት ንኣብነት ኣነ ዘስታውሶ ኣብ ዓድና ዝፅወት ዝነበረ ኣብ ቅነ ዮሃንስ ቅነ ማርያም መስቀልን ዝግበሩ ዝነበሩ ዝተፈላለዩ ጓይላታት ካብ ማርያ ኣትሒስካ ማርያ ዝተጀመረ ጓይላ መስቀል እዩ ዝውዳል እዩ። ካብ ማርያ ክሳዕ መስቀል ጎይላ እዩ። እዚ ጎይላ እዚ ወታደር ናብቲ ከባብዶ ትግራይ እቱ ካብ ዝብል ካብቲ ሰዓታት ጀሚሩ ሙሉእ ብምሉእ ደው እዩ። ምክንያቱ ሓደ እቶም ካብ ማእኸል ሃገር ኢትዮጵያ ዝመፁ ወታደራት ንተነወልና ክዕምፅወን ይኽእሉ እዮም። ብኻሊእ መዳይ እቲ ዝጉይብ ዝነበረ እቲ ብዓዲ ዝነበረ ባህሉ ዘንፀባርቕ ነበረ መንእሰይ ገሊኡ ተጋዲሉ ተሰውዩ ገሊኡ ድማ ከይጋደል ካብ ዓዱ ተሰዲዱ ካብዚ ዝኸፍአ ውድቀት የለን። ስለዚ እቲ ጎይላ ሙሉእ ብምሉእ ቀሪ ሕዚ ዝግበር ጎይላ እንዳሃለዩ ወይ ኣብ ቅዱስ ሓንስ ሓንቲ ምሸት ወይ ከዓመይ ኣብ መስቀል ብሓንቲ ምሸት ኣብ መስቀል መዓልቲ ዝግበር ጎይላ እዩ ዘሎ ኣነ ዝፈልጦ ማለት እዩ። እዚ ጎይላ እዚ ምጥፋኡ ባህሊ ይጠፍእ ኣሎ። ኣብዮም ኣብቲ ጎይላ እዮም ድምፃውያን ዝተፈላለዩ ድምፃውያን ዝፍጠሩ ኣብቲ ጎይላ እዩ። ልምዲ እዩ እቲ ጎይላ እናደረፍካ ተዓቢኻ ጎይላና ፀወትካ ተዓቢኻ እቲ ስዕስዒ እቲ ኣወቓቕዓ ከበሮ እቲ ደርፍታት ኩሉ የታዊ ደርፍታት ኣይጠፍእ። ስለዚ ብዙሕ ነገራት ሒዙ እዩ ዝጠፍእ ሎ እቲ ጎይላ ማለት እዩ። ስለዚ ኣብ ባህልና ሰፍ ዘይብል ኪሳራ የብፅሕ ኣሎ ማለት እዩ። ካልእ ብመዳይ ቋንቋ ተሪእና ኣምሓሩ ወይ ከዓ ወታደራት ኢትዮጵያ ኣብ ዘለዎ ካምፕታት ኣምሓርኛ ይተኣታት ኣብ ከተማታት ኣምሓርኛ ይተኣታት ኣብዛ ነፈስ ኣምሓርኛ ይፍለጥ ነሩ ኣብ ኩሉ ኣብቲ ከባቢ ደው ዘሎ ከባብታት ሓፂ ኩሉ ብባድመ ዘሎ ከባብታት ኣምሓርኛ ኣይፍለጥ ነ ግን ወታደራት ኢትዮጵያ ከም ትመፁ ግን ኣምሓርኛ ብዝለዓለ ደረጃ ተኣታት እዩ። ኣምሓርኛ ገዲፍቱ መንእሰይ ኣምሓርኛ ትግርኛ ፍርቃ ፍርቂ ዝኾነ ቋንቋ ተፈትሩ ዝኾነ በቃ ዝሕፍር ቋንቋ ማለት እዩ እና ዝብሉ ቃላት ዝበዝሕዎ ትግርኛ ኣብ ትግራይ ልሙድ ኮይኑ ስለዚ ከምዚኦም ዝበሉ ኪሳራታት በፂሖምና እዮም። ብመዳይ ጥዕና እንተሪእና ብመዳይ ጥዕናን ብማሕበራዊ ጉዳያት እንተሪእና ኤድስ ብበዝሒ ኣብ ትግራይ ክስፋሕፋሕ ዝኽኣለ ወታደራት ኢትዮጵያ ናብ ትግራይ ምስመፁ ሕሳ እዩ። እዞም ሰባት እዞም ወታደራት እዮም ብጣዕሚ ድሑራት እዮም ኣተሓሳስቦም ኣዋልና ይሕዝወን ይደፍርወን ይዕመፃ ኣብ በረኻታት ካብኡ እዘነ ወለና እዚአን
ዝተፋላለየ ሕማማት ተሸከምቲ ይኾና። ናይ ስነ ኣእምሮ ፅቕጢ ይበዝሐን። ንዝተፈላለየ ፀገማት ማሕበራዊ ቅልውላው ይቀላዕ ኣለዋ እዘን ህፃውንቲ ማለት እዩ። ብዙሓት ኣለዉ ብዙሓት ኣለዉ። ንኣብነት ተምሃሮ እንተኮይኖም ምስ ኣወዳት ኣብ ካምፒ ዘለዎ ከባቢ ምስ ኣወዳት እንተዳፈላለየ ነቶም ኣወዳት ኣሲሮም ወይ ከዓ ቐጥቂጦም ንእሽተናት ስለ ዝኾኑ ቀጥቂጦም ናኣተን ምቕሪ ይዎን እይብሉ እቶም ኣወዳት ተንቆልዑ እንድሕር ብጣዕሚ ጎበዛት ንፍዓት ኮይኖም ንገዛ ከይዶም ንቤተሰብ ንስድሮኦም ንክናገሩ ንክዛረቡ ይገብሩ። እንተዓሚፆም መንክዓመይ ብሕጊ ክጥይቆ ይኽእሉ ንም ክጥይቆም ይኽእል ንቤት ፍርድ ክሕተት ይኽእሉ ክንደይ ሰብ ተቐቲሉ ኣወዳት ዋላ ዘይቀረዩ ተቐቲሎም እዮም ዓይኖም ወፅኡ ብ91 ብ90 ዓይኖም ወፅኦም ቀቲሎም ዝደብረይዎም ኣለዉ። ኣብነት ኣብ ቤት ቆጥቆስ ዝተባሃለ ከባቢ ዝተገብረ ኣብ ወረዳ ጉሎም ካዳ ዝተገብረ ዓይኖም ወፅኦም ኣባዓቲ ቀቲሎምዎ ተረኺቦም ሓደ መንእሰይ ክንዲዙ ዝኣክል ኪሳራታት በፂሕና እዩ። ካሊእ ብስደት ማሕበራዊ ጉዳይ ዝበፅሐና ኪሳራታት ካሊእ ስደት እዩ። ቅድሚ 90 ትግራይ ናብ ዓዲ ስደት እዩ። ስለዚ ስደት ኣይኮነን መስመራ ተኸይካ ስደት ኣይኮነን። ሕዚ ግን ትግራዋይ ንኣዲስ ኣበባ ይመፅእ፣ ንኦሮምያ ንኣምሓራ ይመፅእ፣ ናብ ድሑራት ህዝብታት ይመፅእ ኣሎ ማለት እዩ። ግን ኢልካ ናብ ድሑራት ካባኸን ታሕተ ተሓሳስባ ናብ ዘለዎም ህዝብታት ትኸይድ ምንም ክመሃር ይኽእል ገንዘብ ይሰርሕ ንእሽተን ሃፍቴ ጥሪ ድሑራት ስለዝኾኑ ሰብ ናይ ስራሕ ባህሎም ብጣዕሚ ዝደኸመ እዩ። ንእሽተይ ገንዘብ ይሰርሕ ቁርቁሮ ተሰሪሑ ወይ ከዓ ቡቲክ ንእሽተን ዳጨቅን ወይ ከዓ ሹቅ ተኸፊቱ የቃፅልዋ መም የቃፅልዋ ዶ ንሪኦ ኣለና ማለት እዩ። ኣብዚ ዓዱ መፅ ሓፍቲሩ ሓሊፉሉ ኢሎም ቀኒዖም የቃፅልዎ እዚኦም ብሕብራት ዝበርከቡ እዩ። ኣብ ኢትዮጵያ ዘብዝሐና ኩሉ ሞት ኪሳራታት ናይ ንብረት ኣብ ጎንደር ብዙሓት ኣሕዋትና ተቐቲሎም ንብረቶም ክበራዕ ተገይሩ እዞም ኣሕዋትና እዚኦም ብሰንኪቲ ኣልኩናት ኣይሰላም እዮም ክስደዱ ኢሎም ትማሊ ትማሊ ኣብ ቀረባዋን ኣብ ወልድያ በሻሓት ዝፅር ንብረት ነዲዱ ህይወት እኽሉ ከምኡ እውን ኣብ ቆቦ ዝበሃል መሬት ብድሑራት ተምሃሩ ዝተፈላለዩ ክሰራታት በፂሕና እዙይ ውፅኢት ናይቱ ኣይሰላም ኣይኮናት እዩ። ትግራይ ናይ ኢኮኖሚ ውሻጠ ስለ ዝኾነ እቲ ትግራዋይ ናብ ኢትዮጵያ ተወጢኑ ዝተፈላለዩ ናይ ሞትን ናይ ንብረትን ሓደጋታት ድማ በፂሕዎ ማለት እዩ። ካልእ ብመዳይ ብስግር መረብ ተሪእናዮ በሸሓት ቁፀር መንእሰይ ኣብ ባሕሪ ቀሪቡ በሸሓት ቁፀር መንእሰይ ፍቆዶ ስደት እስካዕ ሕዚ ከርተት ይብለሎ ማእለያ ዘይብሉ መንእሰይ ክርተት ይብል ተሰጊዱ ሞይቱ እዚ ዓብዪ ኪሳራታት እዩ። ምስቲ መንእሰይ ዝኸደሎ መንእሰይ ህይወት ይጠፍእ ኣሎ ህዝብና ኮላይ ይበርስ ምፅናት ዓለት ብል ዝግበር እዩ። ብሕልፊ ኣብ ስግር መረብ ዝግበረሎ ተግባር ምፅናት ዓለት እዩ። መንእሰይ ትግርኛ ይጠፍእ ስደድ ይዘሎ እዙይ ከዓ ውፅኢት ናይቱ ኣይ ሰላም ኣይ ኩናት እዩ እቲ ስደትና ማለት እዩ። ስለዚ መንእሰይ ኣጋእዝያን ቅድሚ 90 ናብ ኢትዮጵያ ናብ ምሕራት ኢትዮጵያ ናብ ምሕራት ዕራብን ኣይኮነን ስደት ነይሩ። ኣብ ዓዱ ይሰርሕ ነይሩ፣ ባህሉ ይዕቅብ ነይሩ፣
ብቁጠባ ይምዕብል ነይሩ። ሕዚ ግና ፍቆደ ዓረብ ፍቆዶ ኢትዮጵያ ዳኸዳ ኣዋልድና ይፈራ ዝተፈላለየ ማሕበራዊ ቁልቡላዊ ይበዝሐን ኣብ ባሕሪ ይሞታ መናእሰይና ፍቆዶ ባሕሪ ይቆርዩ ብዙሕ ነገር ዝሰርሕ ሃገር ከከም ዝኽእል ዕሸ ፍቆዶ ባሕሪ ዝቐርብ ዘሎ ውፅኢት ናይቱ ኣይሰላም ኣይ ኩናት እዩ። ስለዚ ሃዋህው ኣይሰላም ኣይ ኩናት ብብዙሕ መዳይ ጎዲእና እዩ። ኣነ ክብሎ ዝደሊ እዚ እዩ። የቐል የለኒ ምሳይ ተወልደ ሕራይ ብዛይ ፅጋብ ሎማዓንቲ ያው ዘይርዘይርኹም ትቅድም ኢልና ዝሓበርናዮ ኣይሰላም ኣይ ኩናትን ሳዕቤናትን ብዝብል ኢና ንዘራረብ ዘለና ግን ኣይ ሰላም ኣይ ኩናት ንብል ከለና ኸ እንታይ ማለት እዩ? ምስ ኣይ ሰላም ኣይ ኩናት እንታይ እዩ ካብ ዝብል ንምጅመር፣ ኣይ ሰላም ኣይ ኩናት ማለት ኩናት እውን የለን ሰላም እውን የለን ማለት እዩ። ብኣና ክንሪኦ ከለና ኣብ መንጎ ክልተ ተጋሩ ወታደር ሓፂርካ ኩናት የለን፣ ንኩናት ምክንያት ዝኸውን ነገር የለን፣ ሰላም እውን የለን፣ ሕለፍ ተሓላለፍ ነግድ ተናገድ የለን፣ ዝተዓፅወ ገዛ ትበሪ ዝተዓፅወ ገዛ ኮይና ኣለና ማለት እዩ። እዚ ከ እንታይ ሳዕብየና ናባና ክምለስ ከሎ እንታይ ሳዕብና ታምፂ ኢልና ኣብ ዝብል ሳዕብናቱ ንኣብነት ኣብ ባህሊ እንታይ ሳዕብናት ኣለዎ፣ ኣብ ጥዕና ከ እንታይ ሳዕብናት ኣለዎ፣ ኣብ ኢኮኖሚ ከ እንታይ ሳዕብናት ገይርና ኣብ ዝብል ኣድሂልና ኢና ንዛረብ ዘለና። ብባህሊ ንምጅማር ዝኣክል ብዝበለፀ ንፃይ ፅጋብ ገሊፅዎ እዩ። ግን ባህልና ቀደም ከመይ ነይሩ? ቅድሚ ወታደር ሕጂ ኣብቲ ናይ ዶብ ኢትዮ ኤርትራ ኢልና ንፅውዖ ከባቢ ናይ 85 ብሄር ዝኸውን ናይ ኢትዮጵያ ወታደር ሰፊርዎ ዘሎ ብብዝሒ ወታደር እዩ ዘለዎ። ቅድሚ ዚ ወታደር እዚ ምምፃኦን ድሕሪ ግን እንታይ ዓይነት ሃዋህዊ ዘሎ ኣብቲ ከባቢ ኢልና ክንርኢ ከለና ኣብቲ ከባቢ ሕጂ ዘሎ ሃዋህ ካብቲ ቀደም ዝነበረ ፍፁም ዝተፈለየ ብባህላዊ መዳይ ብጣዕሚ ሕጂ ዝተቀየረ ነገራት እዩ ዝረአ ዘሎ። ንሕና ክንሪኦ ከለና እቲ ህዝብና ቀደም ባህልታቱ ልምድታቱ ክብርታቱ ዝዓቀበ ህዝቢ እዩ ነይሩ። ሕጂ ግን ካብኡ ፍፁም ዝተፈለየ እዩ ዘሎ ማለት እዩ። ንኣብነት ከምቲ ዓንተ ወይ ጋብ ክገልፆ ዝፈተነ እቲ ካብቲ ልምድታትና ካብቲ ባህላዊ መግለፂታትና ሓደ ዝኾነ ጓይላና ሕጂ ፍፁም እቶም ወታደር ዝተዓብለለ እዩ ዝተቀየረ እዩ ዝኸውን ዘሎ ማለት እዩ። ካልእ ብናህና ባህሊ ሓንቲ ጓል ምስ ሓደ ወዲ ኣብ መንገዲ ተሓቋቂፍካ ምርኣይ ዝመስሉ ነገራት ፍፁም ነውሪ ነይሩ። ሕጂ ግን እዙ ከም መብቲ ኮይኑ ከም መሰል ኮይኑ ይቅርታ ኣብ ኩሉ ካሊእ ሰብ ከዓ ርኡስ ከም ነውሪ ዘይቆፅረሉ ኣብ ደረጃ በፂሕና ኣለና ማለት እዩ። ካልእ እቲ ናይ ባህላዊ መግለፂና ዝኾነ ቋንቋና ሕጂ ናይዚ ደባዶ ካብ ሑመራ ክሳብ ዓፋር ክሳብ ኢሮብ ዘሎ ደባዶ ዘሎ ህዝብና ክንርኢ ከለና እቲ ቋንቋ ባዕሉ ጉራማይለ ኮይኑ ዘሎ ምክንያቱም ሕጂ እውን ናይቶም ወታደራት ናይቶም ናይ ኣይ ሰላማይ ኩናት ተዋናይ ኮይኖም ዘለዉ ወታደራት ውፅኢት እዩ ማለት እዩ። እቲ ጉራማይለ ቋንቋ ይዛረበሉ እቲ ሕብረተሰብና ብናታቶም ተፅዕኖ እዩ እቲ ኣይ ሰላም ኣይ ኩናት ዝፈጠሮ ነገር እዩ ማለት እዩ። ፍርቀ ኣምሓርኛ ፍርቂ ትግርኛ ንሕና ኣብቲ ደባደብ ከባቢ ተወሊድና ዓቢና ግን ፍፅም ምስ ኣምሓርኛ ዘተኣሳሰርቲ ሕብረተሰብና ፍፁም ኣምሓርኛ ዝፈልጦ ነገር ኣይነበረን። ሕጂ ግን ቅልቅል ዝኾነ ቋንቋ ይዛረብ ዘሎ ማለት እዩ። ካልእ ብዛዕባ ጥዕና ክንርኢ ከለና ሕጂ ብዝተፈላለየ ተፅዕኖታት ደቂ ኣንስትዮ ናይ ከባቢ እተፅዕኖ እንዳገበርቶም ወታደራት ንዘይተደለየ ፆታዊ ርክባት ንስዲ ፆታዊ ርክባት የቃልዕወን ኣለው። ከም ውፅኢቱ ከዓ
ግዳይ ኤድስን ዝተፈላለዩ ናይ ፆታዊ ጥዕና ሽግራትን የቃልዕወን ኣለዉ ማለት እዩ። ኣብቲ ከባቢ ክንሪኢ ከለና ሕጂ ብዛዕባ እቲ ንፈልጦ ከባቢ እቲኦም ወታደራት ሕጅታዮም ዝገብሩ ዘለዉ እግረ መንገድና ነቲ ግልፂ ኮይኑ ዝምልከቶ ኣካል ተልዩ መፍትሒ ክበሉ ንድሕር ኮይኑ ሕጂ ካብቲ ከባቢ ዝመፁ ቆልዑ ትማል ዋላ እንዳውጉዑኒ ነይሮም እንታይ እዮም ዝገብሩ ተምሃሮ እዚአን ተምሃሮ ወጣታት ኮይነን ንኣብነት ንከተማ ዘላንበሳ ክመሃራ ኮይነን እንታይ ይገብሩ እቶም ወታደራት ኣብኡ ሓለውቲ ተባሂሎም ዝተቐመጡ ኣሎ። ሕጂ ወዲ ጓል ብሓባር እዮም ዝኸዱ ንሳቶም መታወቂያ የብልኽን ኢሎም እቶም ጓላት የቕሪብዎን ምክንያቱ መታወቂያ ኪድቡ ንስኹም ዋላ ንሶም ዘይብሎም እንዳሃሉ ኩሎም ቶም ወዳ ንሶም ኪድ ይብልዎም ንሰን ግን ኮፈላ መታወቂያ የብልኽን እዚ ታሴራ የብልኽንን ኢሎም የቕሪብዎን ኣሎ። ብድሕሪኡ እንታይ ይኽሰብ ንሰን ሓፊረን ጉዳይ ይዛርባን ያው ኩላና ክንግምቶ ንኽእል ነገር እዩ ማለት እዩ። ካሊእ ኣብ መወዳእታ ንክገልፆ ዝደሊ ያው እቲ ብዛዕባ ኢኮኖሚ ብጣዕሚ ሰፊሕ መግለፂ ብዓለምያ እውን ዝሓትት እኳ እንተኾነ ንሕና ግን ካብ እንፈልጦ ካብ ናይ ስድራና ካብ ማኣድና ተላዒልና ብዛዕባ እቲ ኢኮኖሚ ህዝቢ ትግራይ ሕጂ ብዛዕባ እቲ ኢስላማዊ ኩናት ዝሰዓቦ ሽግር ናብ ምንታይ ከመይ እዩ ዘሎ ኢልና ክንሪኦ ከለና ብዛዕባ ኢኮኖሚ ትሽግሩ ብጣዕሚ ሰፊሕ እዩ። ንሕና ካሊእ መሪስ ከመጋእዝያ ንክንሪኦ ከለና ንኣብነት ንሕና ሰብ ወደብና ባሕሪ ኣለና ናይ ቦታትና እዩ ብኡ ክንጥቀም ብኡ ክንነግድ ምስ ዓለም ክንረኸበሉ በርና ኣፍ ደገና እዩ ማለት እዩ ኣፍ ደገና እዩ ማለት እዩ። ግን ከም ክልተ ሃገር ሰላም እኳ እንተርኢናዮ ኩሉ ግዜ ንሕና ንግድና ምስ ሰሜን መረብ ዘሎ ሓውና ኢና ምስኡ ንንግድ ናብኡ ንስደድ ብኡ ጌርና ክንወፅእ ተልና እውን ብኡ በርና ብእሱ እዩ ነይሩ። ሕጂ ግን ትበር እሱ ተዓፅዩ ትግራይ ድሕሪ ገዛ እያ ኮይና ዘላ ዜሮ ናብ ማእኸል ዓዲ እዩ ወፂኡ ማለት እቲ ኢኮኖሚና። ሕጂ ሓደ ወዲ ትግራይ ብጅቡቲ ብሽሕ ዝኸውን ኪሎ ሜትር ዜሮ ዝኣተወ ቅሓ እዩ ዝገዝ ዘሎ። ቀደም ቀዳማይ ናይቲ ኢኮኖሚ ናይቲ ኣቕሓ ገዛ እዩ ዝነበረ ብርካሽ ዝረኽቦ ዝነበረ ሕጂ ግን ዙርያ ጥምጥም እዩ ዝመፅእ ዘሎ ማለት እዩ እቲ ኣቕሓ። እዚ ከዓ መጀመርያ ንኣዲስ ኣበባ ይመፅእ ካብ ኣዲስ ኣበባ ካሊእ ነጋዳይ ንትግራይ ይወስዶ ሰለስተ ኣርባዕተ ነጋዶ እናዘሩ ነናይ ባዕሎም ከዓ ዋጋ ጭማሪ ዋጋ እንዳወሰኹ እዩ እቲ ዕዳጋ ዝረኽቦ ዘሎ ትግራዋይ ማለት እዩ። እና እቲ ኣይሰላማይ ኩናት ብባህሊ ብጥዕና ብኢኮኖሚ ኣብ ልዕሊ ህዝቢ ትግራይ ዘብፅሑ ዘሎ ጉድኣት ብጣዕሚ ሰፍ ዘይብል እዩ እሞ ኩላና ሕጂ ክነተክረሉ ዝግባእ እዚ ነገር እዚ ጠጠው ክብል ኣሎ። እዚ ነገር እዚ ጠጠው ተዘይሉ ብጥዕና ብባህልና ብኢኮኖሚና ካብ ፆታ ወፃኢ ኢና ንኸውን ዘለና ማለት እዩ። ስለዚ ኩሉ ትግራዋይ ኩሉ ትግራዋይ ንሕና ከም መተሓሳሰብ እውን ኣጋጣሚ ተሓሳስቦን ደሊ እቲ ኣይሰላማይ ኩናት ዝብል ፈሊት ናይ ሕወሓት ክቋረፅ ኣለዎ ጠጠው ክብለ ኣሎ ክንቃወሞ ኣለና እዚ ጠጠው ንኸብል ክንቃወሞ ኣለና ኢና ንብል ንሎሚ ያው ከም ጀመርቲ መጠን መቸም ብዙሕ ፀገማት እውን ክህልወና እዩ እዚ ተረዲኢኹም ኣብ ቀፃሊ ግን ናብ መሓይሽና ከም ዝኸይድ ተስፋ እንዳገበርና ንሎሚ ኣብዚ ኣኽለና የቐኒ ኣለና።